سلام زخبركم سمعتنا زهر ميني ميديايو نلوم سوني عسران حامشتن حملة زدالنا يوم حتى زيناتات هاجرات نورديك اسعبنا خنقبلكم هنا نمكتالكم ان عدمنا ارستاتهم كنقدم ابيوتو بري قلوسن وسخ كوفيد ترايو فاينانساوي حاجز لبدا 6 بليون كورونا بتحو ጉጅለ ስፖርት ብራቭ ኣብ ሩስያ ዝጸንሖ ንግዳዊ ንጥፈት ደው ኣቢሉ ክልተ ሳብማሪናት ሩስያ ብገማግም ኖርዌይ ሓሊፈን ኣርስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና ዝርዝራት ይቕጽል ኣብ ዮቶበሪ ቁጽሪ ሕሙማት ኮቪድ ምጡን ወሰኽ ምርኣዩ ተገሊጹ ነዚ ወሰኽ ምኽንያት ኮይኑ ዘሎ BA5 ዝተባህለ ጅር ምዃኑ ካብ ዩኒቨርሲቲ ዮቶበሪ ዝወፁ መግለጺ ኣመልኪቱ እታ ዩኒቨርሲቲ ኣብ ሰሶሙን ካብታ ከተማ ዝወፅእ ፈሳሲ ጓሓፍ ክትምርምር ምጽናሓ ገሊጻ ኣላ ገሪሙን ኣሎ ብኻልእ ሸነኽ ካብ ኤውሮጳ ዝመጸ ጸብጻብ ሰሚዕና ኣለና እቲ ዝኸውን ዝመጽእ ሰሙን ክንሪኦ ኢና ብወገነይ እዞም ኣሃዛት ክወርዱ ተስፋ ኣለኒ ክትብል ኣብ ዮቶበሪ ክፍሊ ባዮሜዲስን ሄለን ኖርደር ንሬድዮ ፒ4 ዮቶበሪ ገሊጻ ኣላ ኣብ እዋን ለበዳ ኮሮና ኩባንያታት ዝገጠመን ክሳራ ንምድጋፍ መንግስቲ ሽወደን ዝገብሮ ናይ ገንዘብ ሓገዝ ዝድንግግ ኣዋጅ ዕላዊ ከም ተገብረ ተገሊጹ እዚ ናይ ሓገዝ ፓኬጅ ኣብ 2020 ከምኡውን 2021 ኣስታት 60 ቢልዮን ክሮና ከም ዝኾነ ተፈሊጡሎ እዚ መጠን ባጀት 1 ሚእታዊት ሃገራዊ ዕዳይ ተባሂሉሎ እዚ ዓቢ ገንዘብ ምዃኑ ብርሂኡ ንድሕሪት ምልስ ኢልካ እንክርአ ካብቲ መንግስቲ ኣቐዲሙ ተጸቢዎ ዝነበረ ኣጸቢቑ ዝተሓተዩ ክብል ኣብ ኮንፌደሬሽን ዋኒናት ሽወደን ዋና ተሓጋዚ ስነ ቁጠባ ዮናስ ፍሪክሉንድ ገሊጹሎ ምስ ሃርሜኒ ሚድያኹም ዘለኹም ክቡራት ሰማዕትና ጉጅለ ስፖርት ብራቭ ኣብ ሩስያ ዝጸንሖ ዋኒን ብምሻጥ ከም ዝወገኖ E24 ጸብጺባ ብራቭ ከምኒ ናውቲ ምንሽርታት በረድ ስዊክስ ዝኣመሰሉ ብርክት ዝበሉ ናይ ንግድ ፈቓዳት ከም ዝጸንሖ ዝፍለጥ እዩ እዚ ኩባንያ ብዮሃን ኣንደርሰንን ስድራ ቤቱን ዝውነን እዩ እዞም ሰብ ሃብቲ ድሕሪ ወራር ሩስያ ኣብ ልዕሊ ዩክሬን ኣብ ሩስያ ዝነበሮም ዋኒን ደው ክብል ገይሮም መንባሮም ዝፍለጥ እዩ ኣብ ሩስያ ዝጸንሓና ዋኒን ሸጥና ኣለና በዚ ድማ ኣብ ሩስያ ዝጸንሓና ንግዳዊ ንጥፈት በዚ ኣብቂዕሎ ክትብል ኣብ ብራቭ ኣካያዲት ማርኬቲንግ ማርያን ቦርችግረቪክ ገሊጻ ኣላ ኣብ መወዳእታ ኣብዚ ወርሒ ዕለት 16-19 ክልተ ሳብማሪናት ሩስያ ካብ ገማግም ኖርዌይ ብሒደት ርሕቀት ኣብ ኣህጉራዊ ማያት ከም እተረኣያ ሓይሊ ባሕሪ ብሪጣንያ ገሊጹ እዘን ሳብማሪናት ብደቡብ ወገን ናብ ሰሜናዊ ምዕራብ በርገን የምርሓ ምንባረን ኖርዌይ ቱዴይ ጸብጺባ ኣላ ኣብ ሰሜናዊ ባሕሪ ኣብ ተልእኾ ዝነበረት ብሪጣንያዊት መርከብ HMS ፖርትላንድ ነተን ሰቨሮዲንስካ ከምኡውን ቨፕር ዝስመን ክልተ ሳብማሪናት ሩስያ ከም ዝረኣየተን እቲ ሓይሊ ባሕሪ ኣብ ዘውፅኦ ጋዜጣዊ መግለፂ ሓቢሩ ኣሎ እዚ ልሙድን ንቡሩን ተሪዮ ምዃኑ ኣብ ሓይሊ ባሕሪ ኖርዌይ ኣካየዲት ርክባ ቶሪን ሃርላንድ ኣመልኪታ ኣላ ብርክት ዝበላ መራኽብ ሩስያ ነቲ ኣብ 31 ሓምለ ኣብ ከተማ ቅዱስ ፒተርስበርግ ዝጽምበል መዓልቲ ሓይሊ ባሕሪ ንምኽባር ናብ ሓደ ኣንፈት የምርሓ ምህላውንን ንጥፈት ዘን መራኽብ ወሲኹ ምህላውን እታ ኣካያዲት ንጋዜጣ በርገን ሳቪየን ኣብ ዝሃበቶ ሓበሬታ ወሲኻ ኣረዲኣ ኣላ እምበር ክቡራት ሰማዕትና ንሎሚ ሰኑይ 25 ሓምለ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ ስለምክትታልኩም ኣዚና ነመስግን ሰላም ሃርሞኒ ሚድያ ዕለተ ልደት
መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ